ደሃይ ኤሪ 9 ሜድያ። ራሞ ዘምቤላ ዓድኻ። ዝኸበርኩም ተኸታተልቲ ናይዛ መደብ ከመይ ትኾኑ? ምስ መደብ ክነዛውረኩም ኣብ ደሃይ ኤሪ 9 ሜድያ ኣለኹም። ንሎማዓልቲ ዛንታ ጎደና ሓርነት ኢና ክንዕልል። ኣብ ጎደና ሓርነት ከኣ ኣለኹ። ንስኻ፣ ንስኺ ኣብ ጎደና ሓርነት ተዛዊርኩም ኣለኹም። ብርግጽ ግን ዛንታ ጎደና ሓርነት ትፈልጥዎ ዶ? እቲ መልሲ ኣብዚ መደብ እዚ ክጸንሓና እዩ። ስጋብ ፍጻሜ ናይዚ መደብ ተኸታተሉ። ኣብዚ ስቱድዮ የእቲና ዘሎ ወይ ድማ ነዚ መደብ እዚ መእተዊ ክንገብረሉ ኣገዲድና ዘሎ ግን ጆሜትራ ጴጥሮስ ስብዓት ኣብዚ ሰዓት እዚ ብህይወት የለዉ፣ ናብ ዓዲ ኩልና ሓሊፎም ኣለዉ። ንዖም መንግስቲ ሰማያት እናተመነና፣ ንስድሮኦም ድማ ጽንዓት ንምነ። ጆሜትራ ጴጥሮስ ስብሓት ስጋብ ዕለተ ሞቶም ኣብ ክፍሊ ትሕተ ቅርጺ ዞባ ማእከል ክሰርሑ ዝጸንሑ ኣቦ እዮም። ንእሽተይ ካብቲ ታሪኾም ክነዕልለኩም፣ ጆሜትራ ጴጥሮስ ስብሓት ዲጋ ማይ ነፍሒ ክትስራሕ እንከላ ብምክትል ናይ ጆሜትራ ዘበርከቱ ወይ ከዓ ብሞያኦም ዘገልገሉ ኣቦ እዮም። ኣብ ዝተፈላለየ ቦታታት ናይ ኣስመራ ድማ ብናይ ትሕተ ቅርጺ ናይ ህንጻዊ ስራሓት ኣብ ዝተፈላለየ ቦታታት ሞያዊ ኣበርክቶኦም ዝገበሩ ኣቦ እዮም። ጆሜትራ ጴጥሮስ ስብሓት ብዛዕባ ህንጻታት ናይ ኣስመራ ቅድሚ ናጽነት፣ ብፍላይ ቅድሚ ናጽነት ዝነበረ፣ ብፍላይ ከዓ ጎደና ሓርነት ዕሙቕ ዝበለ ኣፍልጦ ዘለዎም፣ ኣስመራ ኣብ ናይ ዩኔስኮ ንክትሰፍር ዓቢ ኣበርክቶ ዝገበሩ፣ ብሓበሬታ ዓቢ ኣበርክቶ ዝገበሩ ኣቦ እዮም። ስለዚ ደጊምና ንዖም መንግስተ ሰማያት፣ ንስድሮኦም ድማ ጽንዓት ንምነ። እዚ መደብ ተኸታተልዎ። ሰናይ ምክትታል። ምኩር ጆሜትራ፣ ጆሜትራ ጴጥሮስ ስብሓት። እዋ። ስቃይ የሕሊፉ ኣብ ማእሰርቲ ምስለኒ። ብዙሕ ተኣሲሩ ነይሩ። እወ፣ ሕግዝ ነይሩ፣ ሓጋዚ ነይሩ። ሰውራ ኤርትራ ሓግዝ ነይሩ። ድምፃዊ ተኽለ ተስፋዝጊ። እወ። ከም ድምፃዊ ኢና ንፈልጦ፣ ካልእ ሞያ ናይ ህይወት ከኣ የዕልሉና ኣለዉ። ወዲ ኣብ ብዙሕ ሕልመት ዝሆነን እወ። ኣብዚ ከባቢ ካብ ሓርበኛ ኣቦና ወልደኣብ ወልደማርያም። ጸገማት። እዚኣ ኣስፓጌቲ ሃውስ፣ እዚኣ ቤት ፍርዲ ዝነበረት። እወ፣ እዚኣ ቤት ፍርዲ እያ ነይራ። ናይ ደቂ ሃገር ክቕፅዑ ከለዉ እወ። ኣብዚኦም ዝቐፅዑ ነይሮም፣ በዓል ብላታ ድምሳስ። ሕጂ እኮ እንታይ እዮም ሰምዮሞ? ኣዝማራ ሞደርኒስት ሲቲ ኢን ኣፍሪቃ እኮ እዩ። ኣብቲ ግዜ እቲ ህንፃ ናይ ማርካቶ መዓስ እዩ? 1938። ኣብቲ ብዙሕ ድህነፀሉ ዝነበረ ግዜ። እወ፣ 38 እቲ ጉዶ ፌራሳ ዝበሃል ሓደ ዓብዪ መሃንድስ፣ እተን ዕዳጋ ናይ ክስታይ ፒያሳ ቶሪኖ ዝበሃል፣ እዚ ውሽጢ ዕዳጋ ዘሎ እንዳ እኽሊ፣ ናይ እኽሊ መሸጢ እውን ዓቢ ተሰሪሑ ዘሎ ጥቓ ክስታይ፣ ጥቓ እቲ HIV ዘሎ ናይ መርመሪ፣ ንሱ እዩ፣ ንሱ ጉዶ ፌራሳ ዝበሃል እዩ ዲዛይን ገይርዎ ማለት እዩ። እቲ ኣደባባይ ናይ መስጊድ፣ እዋ። ንሳ ጉዶ ፌራሳ ገይርዋ። ምክንያቱ እቲ ኣብ 1922 እንዳ ተሰሪሓ እታ መስጊድ፣ እዋ። እታ ድሓረወይቲ ማለት እታ ሕጂ ዘላ። እዋ። እቲ ኣብኡ ዘሎ ኣደባባይ ግን ኣብ 1938 እዩ ተሰሪሑ። 38። መርካቶ ኣብ ማእከል ጎደና ሓርነት ትርከብ፣ ፊት ዞባ ማእከል ዘላ ቦታ እያ። ኣብ መርካቶ ብዙሕ ተዘክሮታት እዩ ዘሎ። ብፍላይ ካብ ወጋሕታ ካብ ሰዓት 3 ዘሎ ናብ ምውጋሕ ገጹ ዝኸይድ ሰዓታት ኣብዚ ዘሎ ናይ ስራሕ መንፈስ ዘረባ ዝበሃል የለን፣ ግዜ እውን የለን ዘረባ። ኣዝዩ ናይ ስራሕ መንፈስ ዘለዎ ቦታ እዩ። ዕለተ ህንጻ ናይ ዞባ ማእከል፣ ናይ ምምሕዳር ዞባ ማእከል ቤት ጽሕፈት መዓስ እዩ? ዕለተ ህንጹ መዓስ እዩ? 1930፣ 1951፣ 1971። ሰለስተ ግዜ እዩ። ሰለስተ፣ ኣብ ሰለስተ ግዜ እዩ ተሰሪሑ። እንዳቐጸለ፣ ቅድም ታሕቲ፣ ድሓር ላዕሊ፣ ድሓር ዝለዓለ። ኣርኪቴክት ናይዚ ህንጻ መን እዩ? ኦኬ፣ ኣብዚ ዝተፈላለዩ እዮም። በዓል ጉዶ ፈራሳ ዝበሃል ሓደ ነይሩ። እዋ። እቲ መወዳእታ ኸዓ በዓል ኢንጂነር ማሴቲ ዝበሃል ነይሮም። እዋ። መወዳእታ ዝተሰርሐ ማሴቲ ከሎ እዩ። እዋ። በብግዜኦም እዮም። እዋ። እቶም ክስታይ። እታ መወዳእታ ዝተሰርሐ ግን ምቕጻል ስለ ዝነበረ፣ በዓል ማሴቲ እዮም ዲዛይን ገይሮሞ ማለት እዩ። እወ። ከመይ ጽባቐ ናይ ዞባ ማእከል ኣሰራርሓ? ብሓቂ ጽቡቕ ጽባቐ። ከም ጂኦሜትራስ ከመይ ትገልጽዎ? ኩሉ ግዜ ኣብ ክስታይ እቲ ዲዛይን ናይ ጥልያን መግዛእቲ ዘመልክት እዩ። እዋ። ኩሉ ግዜ እዚ ትሪኦ ዘላ እዚ ማእከል ዘሎ ክስታይ እዩ፣ ሞኑሜንታል ማለት እዩ። ከም ሓወልቲ፣ ከምዚ ናይ ኤጁኬሽን። እዋ። ኣብቲ ግዜ እቲ ናቶም መራሒ ብጣዕሚ ክስታይ ዝገብርዎ ነይሮም። ብጣዕሚ ልክዕ ኣብ ጥልያን ከም ዘለዋ ኣብ ገሊአን ከተማ። እዋ። እቲ መጠናዊ ኣሰራርሓ ሪኢኻ ክልተ መስኮት መሲሉ፣ ክልተ መስኮት ታሕቲ ኣለዋ፣ ክልተ ማዕጾ ታሕቲ ኣለዋ። እዚ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። ንማዕረ ሰለስተ ደረጃ ኣሎ። እዚ እንታይ እቲ ራሽናል ዝበሃል ሲ፣ እዚ እቲ ዘመልክት። እቲ ቅርጹ ሲ ዘይልውጥ፣ ዳማ እዩ። ይደግም፣ እወ፣ እወ። ይደግም እምበር ኣይልውጥን። እወ። ዳማ እዩ። ልክዕ። ምምሕዳር ዞባ ማእከል ካብ ቀደሙ ናይ ከተማ ሙኒሲፓሊቲ እዩ። ንምምሕዳር እዩ ተሰሪሑ። እወ፣ ንምምሕዳር እዩ ተሰሪሑ። ንምምሕዳር እዩ ተሰሪሑ። ንምምሕዳር፣ ሙኒሲፓል። ኦኬ። ኣብ ቬኔስያ ፍሉጥ ባር እዩ ነይሩ። እዋ። ታሪክ ዘለዎ ባር ከኣ እዩ። ባር ቬኔስያ እዚኣ ድያ? ባር ቬኔስያ እዚኣ እያ፣ እወ። እዋ። ሕጂ ባር ቬኔስያ፣ ግን ከምዚ ህንጻሲ ኣብ ዓድና ብዙሕ ኢኻ ትርኢ። እዚ ዴኮሬሽን ትሪኦ ኣለኻ? እዋ። ሕንጻጽ ጌርካ፣ ብሕንጻጽ ኣሎ። ኣብ መንጎ ሕንጻጽ ሕንጻጽ ዘለዎ። ብጣዕሚ ዝፈትዉ እዮም። ሕጂ እዛ ባር ታሪከኛ ስለ ዝኾነ ጥራሕ እየ ዝፈልጣ ሰብ። ባር ቬኔሽያ። እወ፣ ባር ቬኔሽያ። ሳንክራ ኢላ ደሓን። ኣብዚኣ መምህር ወልደኣብ ጸገም ረኺቦም። እወ፣ ጥቕሩ ኣብኣ ክንከይድና። እወ። ቅድሚኣ ግን እዚ ሕጂ መዓስ እዩ ህንጸኡ? ህንጽኡ እዚ ናይ 37። 37 እዩ። 37፣ 1937። ናይዚ ኣርክቴክት ኢኻ ትዝክርዎ? ኣይዝክርዎ። እሞ፣ ኣብ ህንጻ ዘላ ባር ቬኔሽያ ናብኣ ንኺድ። ብዙሕ ክስታይ ኣይኮነን። ባር ቬኔሽያ ንኺድ። እወ፣ ባር ቬኔሽያ ግን ዝኸበርኩም ተዓዘብቲ ናይዚ መደብ፣ ኣብ መደብ ንዛወር ኢኹም ዘለኹም ምሳና። ኣብ ባር ቬኔሽያ ኢና ክንከይድ። ካብ ማርካቶ ወሪድና ኣለና። ኣብ ባር ቬኔሽያ ኣቦና ወልደኣብ ወልደማርያም፣ ሓርበኛ ማለት እዩ። ሓርበኛ ኣቦና ወልደኣብ ወልደማርያም ካብቲ ብዙሕ ፈተነታት ዘጋጥሞም ዝነበረ ናይ ቅትለት፣ ኣብዚኣ ባር እዚኣ ናይ ምስማም ፈተነ ተኻይዱ ከም ዝነበረ ክንሪኣ ኢና። ዝኸበርኩም ተኸታተልቲ ናይዚ መደብ፣ ኣብ መደብ ንዛወር ኢና ዘለና። ኣብ ቱሪዝማዊ ጸጋታትና ናይ ጎደና ሓርነት ኣብ ምልላይ ኣለና። ካብ ባሕቲ መስከረም ተበጊስና፣ ሕጂ ኣብ ባር ቬኔሽያ፣ ኣብ ፊት ዞባ ማእከል፣ ምምሕዳር ዞባ ማእከል እትርከብ ባር እያ። ናይ ብሓቂ ዓባይ ቅድሚ ገዲም፣ ማለት ካብተን ቀዳሞት ባራት ኣብዚ ጎደና ሓርነት ዝነበራ ባር እያ። ዕለተ ህንጻ ናይዚ ህንጻ መዓስ ምዃኑ ጆሜትራ ከዕልሉና እዮም። ክንቅጽል ኢና ናብቲ ዛንታ ዝስዕብ ሽዑ። ጆሜትራ፣ እዚ ህንጻ ዘለናዮ መዓስ እዩ ተሃኒጹ? 38። 38 እዩ። ካብቶም ቀዳሞት ዝተሃንጹ ህንጻታት ስለ ዝኾነ፣ ካብ ኩሉ ከኣ እቲ ካብ ኩሉ ዘገድስ ግን እዛ ባር እዚኣ ካብተን ቀዳሞት ተሰሪሐት እያ። ባር ቬኔሽያ። ቀዳሞት፣ ካብተን ቀዳሞት፣ ካብተን ቀዳሞት እያ። ባር ቬኔሽያ ካብኣ ንላዕሊ እያ የለን። ቅድም ዝተሰርሐ ካብተን ቀዳሞት ባር ቬኔሽያ። ኣብዚ ከኣ ታሪካዊ ኩነታት ከኣ ተፈጺሙ እዩ። ኣብ መምህር ወልደኣብ ብዙሕ ጸገም ረኺቦም እዮም። ኣብዚ ከባቢ እዚ፣ ካብ ባር ቬኔሽያ። ሓርበኛ ኣቦና ወልደኣብ ወልደማርያም። ጸገማት ኣጋጢሞም እዩ። ታሪክ ይዝክር እዩ። ታሪክ ይዝክሮ እዩ። ስለዚ፣ ባር ቬኔሽያ ከኣ ኣብቲ ማእከል ከተማ ልክዕ ኣብ ፊት ማዛጀት ብምህላዋ ሓንቲ ካብተን ቀዳሞት እያ። ብዘይ ቀልዓለም። ምክንያቱ በዓል ባር ቪክቶርያ ሕጂ ስሙያን እየን፣ ናይ 38 እዩ። ግን ክንዲ ባር ቬኔሽያ፣ ባር ቬኔሽያ ፍትውቲ ባር እያ። ኣብ ዝኾነ ግዜ፣ ወላ ኣብ ግዜ ጃንሆይ፣ ኣብ ግዜ ደርግ፣ ኣብ ግዜና እውን ፍትውቲ ባር እያ። ከም ሽማን፣ ከም ትሕዝቶኣን፣ ከም ሰርቪሳን። ተኸታተልቲ ናይዚ መደብ ኣብ ውሽጢ ዓድን ኣብ ዝተፈላለዩ ከባቢታት ናይ ዓለም ትርከቡ፣ ንባር ቬኔሽያ ትዝክሩ ሰባት በዚ ኣጋጣሚ ክትዝክሩ፣ ከተስተማቕሩ፣ ክትምለሱ፣ ከተስተንትኑ ጽቡቕ እዩ። ኣብ ውሽጢ ኢና ዘለና። ስለዚ፣ ባር ቬኔሽያ፣ ኣብኡ ናታ ተዘክሮ ምስ ኣቦና ሓርበኛ ወልደኣብ ወልደማርያም፣ ምስቲ ዘጋጥሞም ብዙሕ ፈተነታት የጋጥሞም ስለ ዝነበረ፣ ተቓላሳይ እውን ስለ ዝነበሩ፣ ምስኡ ዝተኣሳሰር እዮም ጆሜትራ ጴጥሮስ ከዕልሉና ጸኒሖም። ክንቅጽል ኢና ናብ ጎደና ሓርነት ገጽና። ቅድሚ ንጎደና ሓርነት ምቕጻልና ግን ኣብዚኣ ጥዕምቲ ሻሂ ኣላ። ሻሂ ተቋዲስና ክንቅጽል ኢና ማለት እዩ። ሜትራ ሕጂ ካብ ባር ቬኔሻ ወፂና ኣብ ንኢምፔሮ ገፅና ንኸይድ ኣለና። ልክዕ እስራኤላውያን ኣብ ኤሪትራ ካብ የመን እዮም መፂኦም። እዋ። ካብ እስራኤል ኣይኮኑ፣ ካብ የመን ዝመፁ እስራኤላውያን። ካብ የመን እዮም መፂኦም። ካብ የመን ዝመፁ እዮም። ኣብ 1905 ከዓ እታ መስጊዶም ሰሪሖማ። እዋ። ኣብዚ ግን ሃብቲሞም፣ ምክንያቱ ነጋዶ እዮም፣ ሓያላት ነጋዶ እዮም። እዚ ሕጂ እዚ ናይ ሓደ ኮሄን ዝበሃል ስድራ ቤት እዩ። ብምሉእ እዚ ዓብዪ ህንፃ እዩ። እዚ ህንፃ ንሪኦ እዚ ዘለና። መዓት ገንዘብ እዩ ወፂእዎ። እዋ። ሕጂ ኣብቲ ማእኸል ኮኾብ ናይ ዳዊት ኣላ ትገልፅ። እዋ። ኣብቲ ማእኸሎም ናይ እስራኤላውያን ምዃኖም በርከ እስራኤል ቀለልቲ ይኾኑ። እታ ኮኾብ ዳዊት ምልክት ናይ እስራኤል እያ። ኣብዚ ካብዚ ጀሚርካ ካብታ እንዳ ፊዮሪ እዋ። ጀሚርካ ክሳዕ ኩርናዕ ተሲኖ ዝበሃል ነይሩ። ክዳውንትን ጨርቅን እዮም ዝሸጡ ነይሮም። እቲ ዝበለፀ ክዳውንቲ፣ እቲ ዝበለፀ ጨርቂ ኣብኡ ይሽየጥ ነይሩ። እዋ። ኣብዚ ተሲኖ ትበሃል። እዋ። ተሲኖ። ኖቮ ማለት ሓድሽ እዩ። ተሲል ከዓ እቲ ቴክስታይል። እዋ። ቴክስታይል ሓድሽ ማለት እዩ። ከመይ ዝኣመሰለ ጨርቅታት ይሽየጥ እዩ። እቶም ስድራ ቤት ሕጂ ወሊዶም፣ ዘሚዶም፣ ገሊኦም ቀልጢፎም ኣብ 67 ብዙሓት ወፂኦም። ምክንያቱ እቲ ውግእ ምስ ካይሮ፣ ምስ ግብፂ ኣብ ዓዶም ፀዊዖሞም። ሃገር ጥሪ ዝበሃል። ሃገር ፀዊዓ። ሃገር ፀዊዓ። ብዙሓት ከይዶም፣ ብዙሓት መንእሰያት ከማን ከይዶም። ሽዑ እቶም ዝተረፉ እዚ ሰፈይቲ ነይሮም፣ ሸቃጦ ነይሮም። ሸቃጦ እዮም፣ ካብ ኩሉ ሽቀጥ ሓደ ሓያላት እዮም እስራኤላውያን። ከምኡ ኢሎም ሕጂ ክንሪኦ ክንከይድ ኢና ኣብዚ ውሽጢ። ዲዛይነር ናይዚ ግን ኣርቱሮ መዜዲም ዝበሃል እዩ። ኣርቱሮ መዜዲም እዚ እንዳ እንዳ ባሕበሽ። ባሕበሽ ዝሰርሐ፣ ቤተክርስትያን እንዳ ሚካኤል ዝሰርሐ፣ መሐንበሲ ዝሰርሐ፣ መዋኛ። መዋኛ ዝሰርሐ፣ መስጊድ ናይ ቅርደት ዝሰርሐ፣ ሆስፒታል ናይ ባፅዕ ዝሰርሐ፣ ሃንደሰ ከመይ ዝኣመሰለ መሃንድስ እዩ። ኣብ ኢትዮጵያ እውን እዚ ሕብረት ኣፍሪቃ ዘለዎ። እወ፣ እወ፣ ኣብ ሕብረት ኣፍሪቃ ናይ ኣዲስ ኣበባ ከዓ ንሱ እዩ ገይርዎ። ሕጂ ኣብዚ ውሽጢ ክንሪኦ ኢና እቲ ምልክት ናይቶም ክስታይ፣ ናይቶም እስራኤላውያን ካብዚኣ። እወ። ካብዚኣ ጀሚርካ ከምዚ ኢልካ ተጠዊኻ፣ ሰለስተ ክፍሊ ተጠዊኻ፣ ብምሉኡ ናቶም ዕዳጋ እዩ ነይሩ። እዚ። ብምሉኡ ጨርቅን ክዳውንትን እዮም ይሸጡ ነይሮም። እወ። ተስቲኖ ይበሃል ነይሩ። ተስቲሞ። ወይ ፋሚሊ ኮሄን፣ ኮሄን ስድራ ቤት ዝበሃል። ከምቲ ዝበሉና እዚ ህንፃ እዚ ናይ እስራኤላውያን ይውንንዎ ከም ዝነበሩ መፈለጥታ ዝኸውን ኣብዚ ህንፃ እዚ ኣብ ውሽጢ ኮኾብ ናይ ዳዊት ኣላ። ስለዚ ነታ ኮኾብ ናይ ዳዊት ክንሪኣ ክንኣቱ ኢና። ኣብ 1963 ሕጂ እዚ ህንፃ እዚ እስራኤላውያን ይውንንዎ ከም ዝነበሩ ሓደ መዘከርታ ወይ ከዓ መፈለጢ ዝኸውን እወ። ኣብዚ ኮኾብ ናይ ዳዊት ኣሎ። ናይ ዳዊት እታ ኮኾብ ክንሪኣ ኢና ማለት እዩ። እወ። ኣብዚ ኣላ እታ ምክንያቱ ኮኾብ። እስራኤላውያን ክሳብ ኣብ ሲቲ ኬክ ኢና ዘለና። ስርሖም ኣይርስዑን ኣብ እዮም። ህንፃ ሲቲ ኬክ ኣብ ዘለዎ ዝኸዱ እንተኸዱ ኢና ዘለና። ኮኾብ ናይ ዳዊት እዚኣ እያ። ትሪኦ ኣለኹም? እዘን ጫፈን ትሪአን ኣለኻ? እወ። ኣሳርሐን ጫፈን ኣብቲ፣ ጫፈን ኣብቲ፣ ጫፍ ኣብቲ፣ ጫፍ ኣብዚ፣ ኩለን እተን ጫፍ ናይ ዳዊት ኮኾብ እያ እዚኣ። ምልክት ናይ እስራኤል እያ። እዛ ህንፃ እዚኣ መዓስ እያ? ህንፃ? ኣብ 60ታት እዩ። ኣብ 60ታት እዩ። 60ታት እዩ። ናይ ኣርቱሮ መዘዲ ዲዛይነር። ግን ዋናታቱ እንዳ ባሕበሾ። ናብ ባሕበሾ። ዘርኢ ባሕበሾ። ናይ ዘርኢ ባሕበሾ መንበሪ ላዕሊ፣ ታሕቲ ከዓ ድንኳናት እዩ። ካልእ እስራኤል። እዋ። ከመይ ዝኣምሰለ መንበሪ እዩ። ግራውንድ ፕላስ 4 እዩ። እዋ። 1፣ 2፣ 3፣ 4። እዋ። ከመይ ዝኣምሰለ ዲዛይን እዚ፣ እቶም ዳማ እዩ። ሊቃውንቲ ክሪእዎ ከለዉ ወላ እቲ ክሳብ እዋ። እቲ ኮንትራስት ናይቲ ሕብሪ ኣመራርፃ ኣለካ። እዋ። ማች ይገብርዋ። ማች፣ እቲ ቀጠልያን እቲ ክሳብ፣ እቲ ብጫ ክሳብ ዝመስል ብጣዕሚ ዘሐጉስ ክሳብ፣ ዘሐጉስ ህንፃ እዩ። ወላ እቲ ክሳብ እቲ ሲሜትሪ፣ እቲ እዋ። ምዝማድ ናይቲ መሳኹቲ፣ ናይቲ ባልኮኒ፣ ናይቲ መቐርቀሪ፣ የማኑ ጸጋሙ ኩሉ ብጣዕሚ ቨሪ ናይስ ዝኾነ ኮንስትራክሽን ይሰርሕ። እቲ ናይ ቀደም እዩ። እዚ ሰጊሩ ዘሎ። ፕሮቪደንሳ ሶቻለ። ፕሮቪደንሳ ሶቻለ ማለት፣ ቤት ጽሕፈት ሚኒስትሪ ዕዮ። ቤት ጽሕፈት ዕዮ። ቤት ጽሕፈት ዕዮ እዩ። ቤት ጽሕፈት ዕዮ። እወ፣ ከምኡ እዩ። እዚ ግን ረኣይዎ እሞ፣ እቲ ባልኮኒኡ ጥዋይ። ኣብ ግዜ ሙሶሊኒ እቲ ከምዚ ጌርካ ጠዊኻ ባልኮኒ ምስራሕ ልሙድ እዩ ነይሩ። እወ። ምክንያቱ እቲ ፋሾ ዝበሃል ፋሺስት ካብ ክሳይ፣ ካብ ጥማር እዩ ዝመጽእ። ጥማር እዩ ዝመስል፣ ዝጠምር እወ። ክቢ። ባርባራ ክትቀደም ድያ ነይራ? እዚኣ ባር ኢሪደ እያ ትበሃል ነይራ። እወ። ኢሪደ ማለት ኣብ ዓይንና ዘሎ እቲ ደቂቕ ነገር እዋ። ኢሪደ ይበሃል። ኢሪደ እያ ነይራ፣ ባር ኢሪደ። እንታይ ኢና ንብላ ብትግርኛ ግን ኢና ንብላ? ባር ብሌን? ቢለን፣ እወ። ኢሪደ ዝበሃል እሳ እቲ ቢለን። እዋ። ዓይኒ ቢለን። እሳ ባር ኢሪደ እያ ትበሃል ነይራ። መዓስ እያ ባር በረኸት ኮይና? ባር በረኸት ኮይና ኣብ ሰብዓታት። ኣብ ሰብዓታት። ጆሜትራ። እዚ ህንጻ እዚ ኣብ 1938። እዛ ህንጻ ሮዚና ካፈ ዘላታ። እወ። ቤት ጽሕፈት ዕዮ እዩ ነይሩ። እወ፣ ሶሻል፣ ፕሮቪደንሳ ሶሻል ዝበሃል ተጠቂዑ ሆማ ነይሩ ጽሑፍ። እህሉ ዮማ ክሳዕ ሕጂ ጽባሕ ንሪኦ፣ እወ። ጽባሕ ቀትሪ ንሪኦ። ጽቡቕ። እወ። መዓስ እዩ ህንጽኡ? መንበሪ 37። 1937። 1937። እዚ ኣብ ሲነማ ኢምፔሮ ኣለና። እወ፣ እዚ ፒካዲሊ ዝበሃል፣ ፒካዲሊ ዝበሃል ክስታይ እዩ። እዚ ናይት ክላብ። ፒካዲሊ። ትሕቲ ምድሪ፣ እወ። ፒካዲሊ። ትሕቲ ምድሪ። እዚ ትሕቲ ምድሪ ክሳዕ ኣብቲ እዩ ዝኸይድ፣ ክሳዕ እትበሃል። ስጋ ባር ኢምፔሮ። እወ። ካብዚ ኸዓ ክሳዕ እታ ሓማሴን ሬስቶራንት። ይዝርጋሕ እንታ። እወ፣ ከምዚ ኢሉ ኤል ሼፕ። ብምሉኡ፣ እዚ ጽቡቕ መዓት እዩ። እዚ ካብ ቀደም ናይ ናይት ክለብ እዩ። ናይት ክለብ፣ ናይት ክለብ። ኣብዚ ዝዘናግዑ ቅድሚ ናጽነት፣ ብፍላይ ኣብ ግዜ ጥልያን፣ እወ። ሓበሻ ኣትዉ ፍቀዱ? ክነግረካ ሓደ ዛንታ እምበኣር። እወ። በልሽሙ ትፈልጥዎ እኒኦም። መን እዩ? ተኽለ ተስፋዝጊ። ደራፋይ፣ ድምጻዊ። ኣብቲ ኣብ ማኪና ዘላ ቀደም ብጸጋም እዩ ዝዝወር ነይሩ። እወ። ኣብኣ ካሮሳ ገይሩ ኣሜሪካውያን ይጽበ ነይሩ። ካሮሳ እዩ ዝዝውር ነይሩ። እወ። ካሮሳ ነይሩ። ተኽለ ተስፋዝጊ። ተኽለ ተስፋዝጊ። ጽቡቕ ተዘክሮ እባ እዚኣ። እወ። ድምጻዊ ተኽለ ተስፋዝጊ። እወ። ከም ድምጻዊ ኢና ንፈልጦ። ካልእ ሞያ ናይ ህይወት ከኣ የዕልሉና ኣለዉ። ካሮሳ ነይራቶ ኣብቲ ኣጽበይ። እወ። ብጸጋም እዩ ቀደም ዝኽየድ ነይሩ። እወ። ጸጋም ኖም ብየማን ኣብ ክንዲ በዚ ጠጠው ዝብል፣ በቲ ኣብ ጠጠው ዝጸንሕ ኣሜሪካን ካብ ዝወጽኡ ካሮሳ ክፈትዉ መዓት እዮም ነይሮም። እወ። ባዕሎም ምሉእ ሰኺሮም ምሉእ ኣስመራ ዞርዎ በዚ። ኣብኡ ሽዑ ገንዘብ ገይሩ ተኽለ፣ እወ። ተኽለ ተስፋዝጊ። ተስፋዝጊ። እወ። እ? እወ። ጽቡቕ ዛንታ እዩ። እዚ ዛንታ እዚ ኣይትፈልጦን እዮም። ካብቶም ፍቱዋት ደረፍቲ ናይ ሃገርና እዩ። እወ፣ ካብቶም ገዳይም። ኣብ ስለ ደራፊ በል። እወ፣ ጽቡቕ። ሕጂ ኣብዚ ሓበሻ ኣይዘናጋዕን እዩ። እዋ፣ ደሓር ኣብቲ ግዜ ጃንሆይ ምስ መጸ፣ ማለትሲ፣ ኣብቲ መወዳእታ ናይ ጃንሆይ፣ ሓበሻና እዋ። ክሳይ ነይሮም፣ ብጣዕሚ ስልጡናት ነይሮም እኮ እዮም። እዋ። ማለትሲ፣ ደሓር ክሳይ ስዒርናዮም ኢና፣ ንሶም ሰዓዱ። በል ኣሜሪካውያን ወተሃደራት እኮ እዮም። እዋ። ወተሃደራት። ጥልያን ቀደም ገዲፎሞ እንዲዮም። ኣብቲ ግዜ ጃንሆይ ምስ መጸ እኮ ናይት ክላብ ምኻድ ኣይኣትዉን እዮም ነይሮም። እዋ። ኣሜሪካውያን እዮም ዝኣትዉ። ኣሜሪካውያን ወተሃደር ናይ ቃኘው ሰኽራ። ሕጂ በዓል ተስፋዝጊ ካሮሳ ገይሮም እዮም። ጽቡቕ። መዓስ እዩ ህንጻ ናይዚ ኢምፔሮ፣ ሲኔማ ኢምፔሮ ዘለዎ ቦታ? 937። 37። 37። እወ፣ ኢምፔሮ፣ ኣብ ስለ ህንጻ እዩ። እዋ። እዚ ኸዓ ኩሉ ግዜ እንታይ እዩ? ሞኑሜንታል ዝበሃል ብእንግሊዝኛ፣ ብትግርኛስ እንታይ እዩ? እዋ። ሞኑሜንታል ማለት እዩ ከምዚ ናእዳ፣ ናእዳ። ናእዳ እቲ ሙሶሊኒ ዝገዝእ ነበረ፣ ናእዳ እዩ ዝፈቱ ነይሩ። ሕጂ እቲ ህንጻ ዝኾነ ኩሉ ሻዕ ምልክት ናይ ኤም ኣሎ። ሰለስተ ሕንጻጽ፣ ከምኡታት ደስ ይብሎ ነይሩ። ሓቂ ድሓር እዚ ሲነማ ኣሎ፣ ክሳይ ኣሎ፣ እዚ ባር ኣሎ። እዋ። ጥልያን ኣብቲ ባር ክዳኖም ተኸዲኖም ጽሩይ ካብ ሰዓት 7 ንግሆ ሰሪሖም ክሳብ ሰዓት 4 እንዶም ዝሰርሑ ነይሮም። ገዝኦም ኣትዮም ተሓጺቦም ተደሪሮም ምስ ደቆም ምስ ሰበይቶም ሲነማ መጹ። ሽዑ እቲ ባር ንምንታይ ዝጠቅም ነይሩ? ንቢዝነስ። እሶም ጥልያን ከምኦም መካኒኮ መጽእ፣ ፋሊኛ መጽእ፣ ኮንትራክተር መጽእ፣ ነጋዳይ መጽእ፣ ሰፋይ መጽእ፣ ኣብኡ ብዛዕባ ቢዝነስ እዮም ዘዕልሉ። የዕልሉ። ድሓር 9:30 ምስ ኣኸለ ሲነማ ኣትዉ። ፊልም ሪኦም ከኣ ንገዝኦም ይኸዱ። እዚ ልምዲ ናይ ኩሉ እዩ ነይሩ። ኣብ ሲነማ ሮማ፣ ኦዲዮን፣ ኢምፔሮ፣ ካፒቶል። ሲነማ ክፈትዉ ነበሩ፣ ዝገርመካ እቲ። በዚ ኣጋጣሚ ክንዝክሮ፣ እዚ ኩሉ ካብ ጎደና ሓርነት እናሰኣልናዮ ዝመጻና። እወ። ኣስመራ ኣብ ዩኔስኮ ንክትሰፍር፣ እወ። ኣብቲ ሄሪቴጅ ክሰፍር እወ። ካብ ዝገበሩ ህንጻታት እዩ። እወ። ሓቂ። ስለዚ፣ ጽባቐ ኣስመራ ከመይ ይመስል? ጽባቐ ኣስመራ። ሕጂ እኮ እንታይ እዮም ሰምዮሞ? ኣስመራ ሞደርኒስት ሲቲ ኢን ኣፍሪቃ እኮ እዩ። እወ። ኣብቲ ግዜ እቲ ኣብ 37 ኣተሓሳስባ ነቶም መሃንድሳን ናይ መጻኢ 100 ዓመት እዩ። ዘመናዊ ኣሰራርሓ ካብቲ ዝነበሮ ግዜ ሲ ኣቐዲሞም ናይ 100 ዓመት ሰጒሞም እዮም። ሰጒሞም ብሓሳብ። ብኡ እዩ ሕጂ እቲ ዓለም ዝገርሞ ዘሎ። እቲ ዝብሉ ዝሰርሕዎ ሲ ሞደርኒስት ብዘመናዊ ዓይነት ከም እዛ ነፋሪት ሕጂ ሲ መን ሓስቦ? ነፋሪት ብቸመንት ኣርማቶ ክሰርሕ ኢልካ ሰብ ዘገርም እኮ እዩ። እሱ እቲ ሕጂ ስለዚ ብልጫ ናይ ኣስመራ ንሱ እዩ። ዘመናዊት ከተማ ኣብ ኣፍሪቃ። እወ፣ ዘመናዊት ከኣ ኣብቲ ግዜ እቲ ኣብ 37 ዘመናዊት እያ ነይራ። ካልኦት ከተማታት ድሕሪት እየን ነይረን። ግን ኣስመራ ድሮ ናይ 100 ዓመት ሓሊፋሲ? እወ፣ ናይ 100 ዓመት ዘርኢ መልክዕ ገይራ ማለት እዩ። ጥሉል ክሊማ ተሰኒና ኢና ሕጂ እውን ጎደና ሓርነት ከነዛውረኩም። መቐጸልታ ናይቲ ካብ ባሕቲ መስከረም ቀጺልና ኣብ ሲኔማ ኢምፔሮ በጺሕና ኣለና። ኣብ ህንጻ ሲኔማ ኢምፔሮ ጆሜትራ ጴጥሮስ ስብሓት እውን ምሳና ኣለዉ። ነዚ ካብዚ ጀሚርና ንቕጽሎ ጉዕዞ ድማ ከርእዩና እዮም። ኩሉ ግዜ ካባኹም ንደልዮ ሼር፣ ሳብስክራይብ ምስ ኮመንት ኣይትረስዑ። ዘለኩም ሓሳባትን ርእይቶ ድማ ግደፉልና። ኣብ ጎደና ሓርነት ክንዛወር ኢና። እንዲያሞ ጆሜትራ ከመይ ጸኒሕና? ጽቡቕ ጸኒሕና፣ ደሓን ኢና። ጽቡቕ። ኣብ ሲኔማ ኢምፔሮ ኣለና ሕጂ። ብዛዕባ ሲኔማ ኢምፔሮ ጥራሕ ኣይኮነ፣ እዚ ህንጻ እዚ፣ እዚ ህንጻ እዚ ብድሕሪት በዚ ቀዳማይ ደርቢ መምህር ወልደኣብ ወልደማርያም ቤት ጽሕፈት ነይርዎም። መምህር ወልደኣብ ወልደማርያም። እወ፣ ቤት ጽሕፈት ኣብ ቀዳማይ ደርቢ። ሓርበኛ ኣቦና ወልደኣብ ወልደማርያም። ኣብ ካልኣይ ደርቢ ከዓ ነይርዎም፣ ቤት ንባብ ነይርዎም። እወ። 9950። እወ። ኣብ ትሕቲኡ ግን ኣብዚ ታሕቲ ከዲዱ ኣሎ። ኣንደርግራውንድ ኣሎ። ክሳዕ ታሕቲ ክሳዕ ኣብቲ ዘርኣኹኻ ዝኸይድ። እወ። ኣንደርግራውንድ ክሳዕ ካብዚ ከዓ ክሳዕ እንዳ ትሪባ ዝኸይድ ኣንደርግራውንድ ኣሎ። እወ። ክሳዕ እቲ ሓማሴን ሓማሴን ቤት ምግቢ። ህንፃ ናይዚ ናይ ዓመተ ምህረት ህንፃ፣ እዚ ህንፃ 1937። 37። እወ፣ ብመን እዩ ተሰሪሑ እዚ? መሃንድሱ መን ሽሙ? ማሪዮ መሲና። ማሪዮ መሲና ዝበሃል። ማሪዮ መሲና። መሃንድስ እዩ። እቲ ሲኔማ ክንደይ ሰባት እዩ ዝሕዝ? ካብ 1000 ንላዕሊ ክሕዝ ይኽእል። ላዕልን ታሕትን። ላዕሊ ኣሎ፣ ጋለሪያ፣ ፕላትያ ከዓ ሕጂ። እስከ ተኸፊቱ ክንሪኦ ንኽእል ኢና? እወ፣ ንሪኦ ኢና። ሓደ ካብቲ ዝዓበየ ሲኔማ እዩ ኣብ ኣስመራ። ካብተን ዘለዋ ዝዓበየ እዩ። እዝን ሲኔማ ካፒቶል ዓበይቲ እየን። ሲኔማ ካፒቶል። ሕጂ ናብ ሲኔማ ኢምፔሮ ንኣቱ ኣለና። እወ። ሲኔማ ኢምፔሮ 1937 ብማሪዮ መሲና ዝበሃል መሃንዲስ እዩ ሃንዲስዎ። እወ። ስለዚ ከም ሲኔማ ይሰርሕ። ምክንያቱ ብዙሕ ሰብ ይጋገ እዩ። ቲያትሮን ሲኔማን ነንበይኑ፣ መድረኹ ነንበይኑ። እወ። ቲያትሮ ተዋስኦ ዘርኢ እዩ። እወ፣ ሲኔማ ብቐጥታ ላይፍ እዩ። ላይፍ። ሲኔማ ግን እቲ ብቅርጺ ዘርኢ እዩ። ተመሊኡ ዝረአ እዩ። ተመሊኡ ዘርኢ ጥራሕ። እዚ ምድሪ እዚ 100 ዓመት ገይሩ። ከምዚ ኣምሰል ማቶሊ የለን። ሓድሽ ኣሎ። ክንደይ ገይሩ እዚ? ካብ 1937 ክሳዕ ሕጂ 74፣ 90 ዓመት ገይሩ። ካልኣይ ኣይተነጽፈን? እዚ ኣይተንከፈን። ኣይተንከፈን ከማን። ኣይነጸለን ከማን። ወላ እቲ ማዕጾ ዝኾነ ነገር ንዝጸንሕ ዕድመ ሙሉእ ዝኸይድ፣ 100 ዓመት ከይዱ ኣሎ፣ እንደገና 100 ዓመት ክኸይድ ብጽንዓቱ። ነዊሕ ዝዓለመ እዩ። ነዊሕ ዝጸንሕ ስራሕ እዮም ዝሰርሑ ጥልያን። እዚኣ ሕጂ ካብተን ኣብ ውርሻ ሰፊራ ዘላ ድያ? እወ፣ እወ፣ ሓደ ካብቲ ዓበይቲ ውርሻ ኣሎ። ዓበይቲ ውርሻ እዚኣ ሲኔማ ኢምፔሮ እያ። ሲኔማ ኢምፔሮ፣ ሲኔማ ኦዲዮን፣ ካፒቶል፣ ሮማ፣ እዚኣተን ካብቲ ውርሻ እየን። ዓበይቲ። ጂኦሜትራ ናይዚኣ ኣርኪቴክት እዚኣ ጥራይ ሃኒጹ? ማሪዮ መሲና። እዚኣ ጥራይ ሃኒጹ? እወ፣ እዚኣ ጥራይ። እዚኣ ጥራይ። ማሪዮ መሲና። እዚ ላዕላይ ናይ ሲኔማ ኢምፔሮ፣ እቲ ላዕላይ ሸነኹ፣ እቲ ፓላሶ። እወ። ካብዚ ላዕሊ ዘሎ። እወ። ንምንታይ መዓላ ነይሩ? ናይ ፕሮጀክተር ቦታ ኣለዎ። ናይ ፕሮጀክተር ቦታ ኣለዎ። ናይዛ እዚኣ ኣብኡ ኮይና ተብል ነይራ። ቦታ ኣብ ላዕሊ ኮይና ምዃን ኣለዋ። ንሳ እቲ ፕሮጀክት ትገብሮ ንሳ እቲ ፊልም ትገብር። ኩሉ ኣብኡ ቤት ጽሕፈት ኣሎ። ቤት ጽሕፈት ናይ ምምሕዳር ናይቲ ሲኔማ ኣሎ። መንእሰይ ከለኹም ኣቲኹም ነይርኩም ዲኹም ኣብ ሲኔማ? እወ፣ ኩሉ ግዜ ኣብ ሲኔማ ክፈቱ በዓል ነይረ። መስ ኣፍቃሪትኩም ዲኹም ዋላ? ኖ፣ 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 በይነይ፣ በይነይ፣ በይነይ። ምሸት ምሸት ሲኒማ ኣቱ። በይንኹም? ኦኬ። ምክንያቱ ሲኒማ ፈቱ ነይረ ኣነ። ናይ ሓቂ። ወላ ክሮቸ ሮሳ፣ ክሮቸ ሮሳ ወፊ ሲኒማ እዩ ነይሩ። ሓበሻ ኣትዉ ነይሮም ድዮም ናብዚ? እወ፣ ኣትዉ። ኣትዉ እዮም። ካብ 60ታት ጀሚርካ፣ ኣብ 60ታት ጀሚርካ ኣትዉ ነይሮም። ቅድሚኡ ነበረ? ቅድሚኡ ነበረ፣ ኣብ 40ታት ጥልያን ጥራሕ እዮም። ካብ 60 ጀሚርካ ግን? ካብ 50ታት ግን እስከ ንዛወር በዚ ኤሪትራውያን ብዙሓት ኣትዉ ነይሮም። እዚ እዚኣ ፕሮጀክተር እያ፣ ኣብ ሚላን እያ ተሰሪሓ። ኩለን ሲነማታት ከምዚ ፕሮጀክተር ኣለወን። ኣብ ሓንቲ ካምፓኒ ዝመፀ። ዘገርም እዩ። ዓቢ ነገር እኮ እዩ። ክሳብ ሕጂ ከምዚ ኢሎም ዝፅንሑ ሲ 100 ዓመት ዘገርም እዩ። 94 ዓመት ቀሊል ኣይኮነን። ክሰርሕ እውን ይኽእል እኮ እዩ ሕጂ። ኣይተበላሸወን። ኣይበላሸዎ። ተበላሸወ ነገር የብሉን። ዓቢ ቅርሲ እዩ። ሉንጎ ሜትራጆ ይበሃል። እቲ ፊልም ነዊሕ እዩ። እዚ ባንኮ እዚ ኣብዚ ዝፀንሐ እዩ። ቁሩብ ምሕያሽ ተገይሩሉ ይኸውን ናይ እዚ ክስታይ እምበር፣ እታ ባንኮ እዚ ኦሪጂናል እዩ። ምናልባት ኣብዚ ተለዊጡ ክኸውን ይኽእል። እንታይ እዩ? ፎርሚካ እዩ። እዚ ቬትሮ፣ እዚ ክስታይ ግን ኦሪጂናል እዩ። ብመሰረቱ እዩ። ካብ መሰረቱ ዝጀመረ ነገር እዩ። እስከ ናብቲ እዚ ናይ ኣስካላ። ኣሉሚኒየም ትሪኦ ኣለኻ? ኣብ ኩሉ ኣብ ባራት ናይ ኣስመራ፣ ናይ ቀደም ባር፣ ኩሉ ኣሉሚኒየም እዩ ነይርዎ። ዘይምርት። ወላ እቲ እግሩ ረኣዮ። ቀይሮም ሓድሽ ሒዞም ኣፅርዮም። በዚ መውፅኢ ናብቲ ኮሪዶር እዩ። ናይ ሽጋራ ዝሰትዩ ሰባት ንሽጋራ ክኸዱ ዝደልዩ ከዓ ብኡ እቲ መእተዊ ንሱ እዩ። እቲ ኣሎ ንውሽጢ ኣሎ። እስከ እዛ ኣስካላ ንርኣያ። ርኣይ። እዛ ኣስካላ። እወ። ከመይ ድልዳሊኡ ኣሰራርሕኡ እዚ? ርኣይ፣ እዚ ማርሞ እዚ። እዚ ማርሞ እዚ ናይ ኣስመራ እዩ፣ ናይ ኤርትራ እዩ። ናይ ኤርትራ እዩ። እወ፣ ናይ ኤርትራ። እምኑ፣ ማርምኡ፣ ጥጉ፣ ሎኬትኡ ኣብዚኦም ገይሮም። እዚ ጥራሕ እዩ ፍሉይ ነይሩ፣ እዚ ምድሪ ቤት እዚ። እዚ ማርሞ ናይ ኣስመራ እዩ፣ ናይ ኤርትራ እዩ። ፍርያት ኤርትራ እዩ። እወ። ምክንያቱ ፍርያት፣ ጸጋታት ናይ ኤርትራ እዩ። ኣብ ሲኔማ ኢምፔሮ ኢና ዘለና። ኣነ እውን ኣርኪበሉ እየ። ሲኔማ እዚ ዓቢ ሲኔማ እዩ። ላዕላይን ታሕታይን ማለት እዩ። ብዙሕ ሰብ እዩ ዝሕዝ። ብቅርጹ ብግዝፉ ኣብ ኣስመራ ካብተን ዝገጀፋ ሲኔማታት እዩ። ከምዚ ንሪኦ ዘለና፣ ከምዚ ጆሜትራ ዝብልና ዘሎ ከዓ ንክዲ ከለካ ምቹእ እዩ። ምክንያቱ ንየማን ሸነኽ መደገፍታት ስለ ዘለዎ፣ እዚ ጣውላ እዚ እውን ንሪኦ ዘለና እውን ናይ ብሓቂ ቀልዓለም ዘይብሉ ስራሕ እዩ ተሰሪሑ። ከምዚ ንሪኦ ዘለና ሞያዊ ከዓ ጆሜትራ ከዓ፣ ጆሜትራ ጴጥሮስ ከዓ ኣብ ናይ ኣስመራ ናይ ሄሪቴጅ ናይ ኣስመራ ኣብ ዩኔስኮ ኣብ ምስፋር ካብቶም ኣብታ ቲም ዝነበሩ ስለ ዝኾኑ ብዛዕባ ኣስመራ ዝፈልጥዎ ብዙሕ እዩ ማለት እዩ። ስለዚ እዚ ዝገልጹልና ዘለዉ ናይ ሲኔማ ኢምፔሮ ካብ ባሕሪ ብጭልፋ እዩ። እዚ ንመስል ንላዕሊ ገጽና ኢና ንድይብ ዘለና። ኣብ ሰዓት እዚ ሲኔማ ኢምፔሮ ኣብ ስራሕ እዩ ዘሎ። ከመይ ዝኣምሰለ መሳሊ እዩ? ንስኻ ወላ ዓቂንካ ኩለን ትዕቅነን ሓንቲ ሴንቲሜትር ጌጋ የለን። ኩሉ ሓደ፣ ቅርጹ ሓደ፣ ጽሬቱ ሓደ፣ ኣጸራርጉ ሓደ፣ ዝተሸርፈ ኸኣ እዩ። ብስርዓት እዚ ምሽራፍ እዚ ቀሊል ከይመስለኩም፣ ሻፈን እዩ ዝበሃል። ኩሉ ከምዚ ጌርካ ክትሰርሖ ቀሊል ኣይኮነን። ብምሉኡ ከምኡ እኮ እዩ። ኩሉ ወላ መስርዑ ዓቢ ሞያ ዝሓለፈ እዩ። ዓቢ ሞያ ዝሓለፈ እዩ። እወ፣ ብሞያ ዝሓለፈ እዩ። እቶም ክኢላታት ጸረብቲ ገይሮም ዝገበርዎ ስካላ እዚ ተኣምር እኮ እዩ። እዚ ሓደ ክሳይ ኣርት እዩ። ስካላ ኣርት እዩ። ወላ እዚ መንደቕ ሕጂ ሓርፋፍ ተገይሩ ዘሎ ብፍላጥ እዩ። እዚ ንመልክዕ እዩ ዝተገብረ እዩ እምበር ፍላጥ እዩ። ብፍላጥ እዩ ተገይሩ። በዚ ኣጋጣሚ እዚ ክንዝክሮ፣ ስነ ጥበብ ናይ ሃገርና ክንዝክሮ፣ እዘን ፊልምታት ኣብ ትርእይዎ ዘለኹም ድማ ገለ ካብተን ካብ ባሕሪ ብጭልፋ ካብቲ ብዙሕ ፍርያት ድሕሪ ናጽነት ዝፈረየ ስነ ጥበባዊ ስራሓት ናይ ፊልም ናይ ሃገርና ገለ ካብኣተን እየን። እዚ ትርእይዎ ዘለኹም ምልክት ናይዚ ደረጃታት ወሃበሉ ኣብ ዝነበረ ደረጃታት እዩ። ስነ ጥበብ ኤርትራ ድሕሪ ናጽነት ብፍላይ ኣብ ፊልም ነዊሕ ስራሕ ከም ዝተገብረ፣ ኣርቲስትና ከዓ ስነ ጥበበኛታት በቲ ዘለዎም ዓቕሚ ንብዙሕ ኣበርክቶ ከም ዝገበሩ ሓደ ምስክር እዩ ማለት እዩ። ክንዲ ይብና ንላዕሊ። እቲ ወናብር እዩ። እቲ ወናብር ከዓ ኦሪጂናል እዩ፣ ኣይዎ፣ ኣይተቐየረን። ካብ ቀደም 100 ዓመት ዝገበረ ወናብር እዩ። ዕንጨይቲ ዝተሰርሐ እዩ። እዚ ናይ ክብሪ ወናብር እዩ ነይሩ። ማእከል ትሪኦ ኣለኹም ኣብዚ ናይ ክብሪ እዩ። ናይ ክብሪ። እቶም ዓበይቲ ሰባት ገለምታት ኮፍ ዝብልዎ እዩ። ኣይዋ። ራእይዎ ኣብቲ ክስታይ ቅርፂ ኣሎ። እዋ። ቅርፂ ኣሎ ትሪእዎ ኣለኹም? እዋ። ኣብቲ ብጀሶ ስቱኮ ዝበሃል። እዋ። እዋ። ቅርፂ ዘለዎ እያ። ወላ ኣብዚ ሪኦ ነዚ እውን ኣርት እዩ እቲ ቅርፂ እቲ። ትሪእዎ ኣለኹም ኣብ መንደቕ ዘሎ? ተኣምር እኮ ከምዚ እኮ ኣብ ኣፍሪቃ የለን። ክገርመኩም። ኣብ ኣፍሪቃ ከምዚ ዝኣመሰለ ሲኒማ ቤት ይረክብ ኢና። ወላ እዚ ቅርፂ ዝረኣይዎ። እዚ ቅርፂ ረኣይዎ። ከመይ ቅርፂ ዝገብሩ ትሪኦ ኣለኹም። ብጀሶ ገይሮም። ወላ እዚ መንደቑ። ዝኸበርኩም ተዓዘብቲ ናይዚ መደብ፣ ኣብ መደብ ንዛወር ኣለኹም። ኣብ ክራረይ ኢንተርቴይመንት ኣብ ሲኔማ ኢምፔሮ ኣብ ላዕላይ ደርቢ ኢና ዘለና። ኣብቲ ሲኔማ ኢና ዘለና። ብሓቂ ቅርፁ ኣሰራርሑ ከም ኩሉ ኣብ ኣስመራ ዘሎ ህንፃታት ዓቢ ሞያ ዝሓለፎ፣ ዓቢ ናይ ኣርክቴክት ሞያ ዝሓለፎ ህንፃ እዩ። ጆሜትራ ምሳና ከላልዩና ክርእዩና ጸኒሖም። ሕጂ እውን ክንዛወር ኢና። ንገለ ዝተረፈና ስራሓት ናይ ኢምፔሮ ክንርኢ ኢና። ምሳይ ተዛወሩ። እዛ እውን ካብ ዝጸልመተ ክትኣቱ ከለኻ ነዚ እንዳርኣኻ ሓዲ እዩ። ጽባቐ ናይ ህንጻታት ኣስመራ ተስተማቕሩ ክትህልዉ ተስፋ እገብር። እዋ። እዚ ቅርጽታት ብጀሶ። በዚ ቀለበቶታት ኣለዋ። ቀለበት እሱ፣ እዚ ስቱኮ ይበሃል። ቀለበት። ፕላስተር ቅርጺ ኣለዎ። እዚ ተሰሪሑ። ገርም እዩ። እዚ ተገይሩ። እዋ፣ ናይ ኢድ እዩ። እዋ። ሃንድ ሜድ እዩ። ብጣዕሚ ዘገርም እኮ እቲ ኣርት ናቶም፣ እቲ ከመይ ገይሮም ልሙጥ ዝገብርዎ ነይሮም፣ ገርም እዩ። ባር ኢምፔሮ ምስኡ ድዩ ነይሩ? ባር ኢምፔሮ ምስኡ እዩ። እዋ። ምስኡ ናቱ ክፋል እኮ እዩ። እዋ። ባር ኢምፔሮ ናቱ ክፋል እዩ። ገሊኦም ከም ምሳይ ርእይዎ ንበይኑ ፈልዮም ሪኦም ኣይኮነን፣ ንበይኑ ይኮነን። ወላ እቲ ማዕጾ ረኣዮም። እዋ። ማዕጾ ምርኣዩ፣ ማዕጾ ልክዕ ናይቲ ክሳይ ይመስል። ወላ ኣብቲ ረኣዮም እቲ ማዕጾ። እዋ። ተሓጺኑ ረኣዮ፣ ተሓጺኑ ከቢድ። ሓደ። እዚ ፓርት ናይቲ ሲነማ እዩ። ሓደ ክፋል እዩ። እዋ። እዚ ህንጻታት እዚ ሓደ ክፋል ካብቲ ኣብ ዩኔስኮ ሰፊሩ ዘሎ ህንጻታት ኮይኑ፣ ንጥበብ ኣርክቴክት ኣብዚ ሞያ እዚ ወይ ከዓ ኣብዚ ህንጻ እዚ ሞያ ዝሓለፎ ዘርኢ እዩ። እዋ። ኣዝዩ ናይ ብሓቂ ቅርብ ኢልካ ክትሪኦ ከለኻ ንከታተል ብሓባር። እዚ መሳዚ ኩሉ ሰብ ብዛዕባ ዝገርሞ፣ እዚ ናይ ኢንሹራንስ ምልክት እዩ። እዋ። ምልክት ናይ ኢንሹራንስ። እዚ ኣንበሳ? እዎ፣ እዚ ኣንበሳ እዚ ናይ ሓንቲ ዓባይ ካምፓኒ ናይ ኢንሹራንስ ኣብ ኤሪትራ። እዋ። ንኩሉ ህንጻታት እያ ኢንሹር ትገብር ነይራ። እዋ። ኩሉ ህንጻታት ኢንሹር ገይሩ ኣብ መድሕን ዝኣትወ እዩ። እዋ። ኩሉ ህንጻታት። እዋ። ብግዲ፣ ብሕጊ። እዋ። ሆቴል ኣሎ ኣብዚ? ሆቴል ኢምፔሮ ኣሎ። እዋ። ሰብ ዘይፈልጦ። እዋ። ኣይገርመኩም? ኣብዚ ውሽጢ ሆቴል ኣሎ። እያ። ኣብዚ ላዕሊ። እዋ። ሆቴላት ኣሎ፣ ኣብዛ ላዕሊ። ጽቡቕ። ሰብ ከዓ ኣይፈልጦን እዩ፣ ይገርመኩም። እዋ። ዘገርም እዩ። ኣቤት። ድሓር እዚ ህንጻ እዚ ካብ ጀሚርካ ናይ ካልእ እዩ። እዚ ሰዓት እዚ ግን ምስ ኢምፔሮ እዩ፣ ምስ ሲኒማ ኢምፔሮ እዩ። ሓደ እዩ። ሓደ እዩ። ኣብዚ እውን ሓደ ክስታይ ነይሩ፣ ሓደ ናይ ስኒ ሓኪም ሃድየ ዝበሃል። ኣብዚ ድዩ? ወዲ ኢራን ሃድየ ይበሃል። ካብ ሮዚና ካፈ ናብዚ ዘላ ህንጻ፣ እዛ ትሕት ኢላ ዘላ። እዎ፣ እዚ መንበርን ናይ ንግድን እዩ ነይሩ። እዋ። ኣብዚ ግን ከመይ ዝኣምሰለ ሓኪም ናይ ስኒ ነይሩ። ሓኪም ናይ ስኒ? እዋ፣ ኣብ ላዕሊ ኣህድየ ይበሃል። እዋ። ወዲ ኢራን። ወዲ ኢራን። ኢራን እያ። እዋ። እዚ ሞደርና ከም ዝበሃል ኣብዚ ሲኞር ኮዘንቲኖ ዝበሃል ነይሩ። ኮዘንቲኖ ጥልያን እዩ። እቲ ሕጂ ጃርዲኖ እንዳ ፓስተ ዝሰርሕ ዘሎ ዋና ናይዚ እዩ ነይሩ። እዋ፣ ጃርዲኖ ዋና፣ እዋ፣ ድሓር ሰበይቱ ኣብኡ ኣብ ጃርዲኖ ሌላ ኣውፅኦም። ኮዘንቲኖ ዝበሃል ነይሩ። ንሱ ኣብ ምንታይ ሃብቲሙ? ኣብ ዓዲ ዓረብ። ምክንያቱ ፓስተ ዝሰርሕ እንድዩ፣ ክኢላ ናይ ፓስተ እዩ። ኣብቶም ንጉሳውያን ናይ ዓረብ ከይዱ ኣብኡ ስራሕ ኣትዩ፣ ኣብ መዓልቲ 1 ኩንታል ፓስታ ሰርሑ እዩ። ኩንታል ሙሉእ። ደሓር መቑሽሽ እንታይ ሂቦ? ስተርሊን። ስተርሊን መቑሽሽ ሂቦ። ኣኪቡ ገንዘብ ኣብዚ መፂኡ ነዚ ሰሪዑ። ሃብቲሙ። ሃብቲሙ። ንብዙሕ ዓመታት ከዓ ኣካይዱ። ኣይ፣ ሸይጥዎ። ተሸይጡ። ኣብቲ ከዓ ጃርዲኖ ሰሪሑ፣ ናይ ጃርዲን ናይ ኣብኡ ገዛ ገዚኡ፣ እቲ ዓቢ ቪላ ናቱ፣ ብምሉኡ እቲ ኣብኡ ዘሎ ናቱ ገዛ እዩ። ደሃይ ኤሪ 9 ሜድያ።